ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ረቡዕ 4 ነሓሰ ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳዕ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃነ። ብቐንዲ ነጥብታቱ ክንፍልም። ትማሊ ብዝተገበረ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ሓውዮም ተፋንዮም። መበል 23 ፌስቲቫል ኤርትራውያን ነበርቲ ስካንዲናቭያ ብውዕዉዕ መንፈስ ተጸንቢሉ። ኣብ ንኡስ ዞባ ሞልቂ ብሞያ ዝሰልጠኑ መንእሰያት ተመሪቖም። ኣብ መንጎ ሰራዊት ኣፍጋኒስታንን ጣሊባንን ዝካየድ ዘሎ ውግእ ናብ ከባቢ ርእሲ ከተማ ካቡል ገጹ ይልሕም ከም ዘሎ ተገሊጹ። ኣብ ማሊ ብዘጋጠመ ሓደጋ ግጭት መካይን 41 ሰባት ሞይቶም። ኣሜሪካ ዝተዘምተ ጥንታዊ ቅርስታት ዒራቕ ክትመልስ ከም ዝጀመረት ሓቢራ። ዝርዝር ዜና። ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ደቡብ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚኣቶም ክልተ ኣብ ሰንዓፈ ዞባ ደቡብ፣ ክልተ ኣብ ማህሚመት ዞባ ሰሜናዊ ቀይሕ ባሕሪ፣ ከምኡውን ሓደ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ሸሞንተ ኣብ ዞባ ዓንሰባ፣ ሽዱሽተ ኣብ ዞባ ማእከል፣ ክልተ ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 16 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 6564 በጺሑ ኣሎ። 6472 ካብዚኣቶም ሓውዮም ዝተፋነዉ፣ 35 ብሞት ዝተፈልዩ፣ 57 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 ነሓሰ 2021። መበል 23 ዓመታዊ ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ወትሩ ንኹሉ ድሉዋት ብዝብል ቴማ ብ31 ሓምለ ኣብ ከተማ ስቶክሆልም ብውዕዉዕ ሃገራዊ መንፈስ ተጸንቢሉ። ካብቲ ቦታ ንዝበጽሓና ሓበሬታ ገረመስቀል ገረዝግሄር ብመልክዕ ጸብጻብ ከቕርቦ እዩ። እቲ ብምኽንያት ስግኣት ለበዳ ኮቪድ-19 ንኻልኣይ ዓመቱ ንወከልቲ ዞባታት፣ ማሕበራትን ውዳቤታትን ስቶክሆልም ዘማእከለ ማንዛዊ ኣስተምህሮ፣ ሰሚናርን ዓውደ ዘተን ዘጠቓለለን ብባህላዊ ምርኢት ዝደመቐን ፈስቲቫል፣ ሃገራዊ ማሕላ ብዘሐደሰ ድምቀት ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ፈጻሚ ጉዳያት ኤምባሲ ኤርትራ ኣቶ ዮናስ ማና ኣብ ዘስምዖ መኽፈቲ ቃል፣ ፈስቲቫል ደቂ ሓደ ልቢ ኣብ ርእሲ እቲ ቁሸት ምውርራስ ባህልን መንነትን ምስራጽ ሃገራውነትን ኮይኑ ምቕጻሉ ዓቢ ሃገራዊ ባይታ ከም ዝኾነ ብምግላጽ፣ ንኤርትራን ኤርትራዊ ሃገራዊ መንነትን ከም ዕላማ ሒዙ መኸተ ኣብ ምትርናዕ ከምኡ እውን ውዳቤታት ኣብ ምሕያልን መንእሰያት ኣብ ምኹስኳስን ዓቢ እጃም ስለ ዘለዎ ወትሩ ተኾሊዑ ከም ዝቕጽል ኣረጋጊጹ። ኣቦ መንበር ኣወሃዲ ሽማግለ በዓላት ኣቶ ኣለም ተኽለገርጊስ ብወገኑ፣ እዚ ዓመት መጸ ብትሕዝቶን ዕላማን መመሊሱ እናደመቐ ዝመጽእ ዓመታዊ ሃገራዊ ምትእኽኻብ መርኣያ ስጡም ሓድነትን ልዑል ሃገራውነትን ምዃኑ ብምግላጽ፣ ንምምዕራጉ ንዝሰርሑ ኩሎም ምስጋና ኣቕሪቡ። ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣማኻሪ ፕረዚደንትን ኣቶ የማነ ገብረኣብ ብማንዛ ካብ ኣስመራ ንተሳተፍቲ ኣብ ዘመሓላለፎ መልእኽቲ፣ ንኹሉ ሰብ ሰርሖን ተፈጥሮኣውን ተጻብኦታት በዲሆም ቅርጡውን ምዕሩጉን ፈስቲቫል ምክያዶም ዮሃንኡ ድሕሪ ምግላጽ፣ ንህሉው ኩነታት ሃገርናን እዋናዊ ዞባዊ ምዕባለታት ቀርኒ ኣፍሪቃን ከምኡውን ኤርትራ ንሰናይ ጉርብትናን ዞባዊ ምትሕግጋዝን ተካይዶ ዘላ ንጥፈታት ብሰፊሑ ድሕሪ ምብራህ፣ ዜጋታት መሳርዖም ብምድልዳል ንቑሕ መኸተኦም ከዕዝዙ ጸዊዑ። ኣብታ ኣጋጣሚ ብመሰረት ነዊሕ ግዜ ከም ሕቶ ዝቐርብ ዝነበረ ኣብ ምቋም ኤርትራዊ ማእከል ኣብ ዘተኮረ ዓውደ ዘተ፣ ኣወሃሃድቲ ንምምስራት ናይዚ ፕሮጀክት ኣገደስትን ወሰንትን ዝበልዎም ንድፈ ሓሳባት ብመልክዕ ለበዋ ከቕርቡ እንከለዉ፣ ነዚ ንምስማር እትነጥፍ ሽማግለ ክትቀውም ተወሲኑ። ብዘይካዚ ፕሮፌሰር ሙሴ ምስግና ካብ ሽወደን ምድልዳል ሓያል ኤርትራዊ ዲያስፖራ ኪኖ ኮቪድ-19 ብዝብል ኣርእስቲ ሞያዊ ኣስተምህሮ ሂቡ። ኣብቲ መሓዙት ኤርትራ ሽወደናውያንን ዲፕሎማሰኛታት ጎረባብቲ ሃገራትን ዝተሳተፍዎ ፈስቲቫል፣ ካብ ከተማ እስክልስቱና ዝመጹ ትሕቲ ዕድመ መንእሰያት ንምስጢራዊ ስርሒታት ገድልን ንጀግንነት ደቂ ኣንስትዮን ዝገልጽ ብባህላዊ ጸወታታትን ኣልባሳትን ዝተሰነየ ትሕዝቶ ከም ዘቕረቡ እቲ ዝበጽሓና ሓበሬታ ኣፍሊጡ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ማዕከን ሕድሪ ሰማእታት ንምስሳንን ስድራ ስውኣት ንምጥያስን ወፈያታት ገይሮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ኣባላት ማሕበረኮም ኤርትራውያን ነበርቲ ኑረንበርግን ኢርላንገንን ከባቢኣን ጀርመን 4500 ዩሮ፣ ማሕበረኮም ኤርትራውያን ነበርቲ ደቡብ ሱዳን 5395 ዶላር ኣሜሪካ፣ ወይዘሮ ምሕረት ደሞዝ 25,000 ናቕፋ፣ ስሙ ክጥቀስ ዘይደለየ ዜጋ 15,000 ናቕፋ፣ ወይዘሮ ኣልማዝ ገብረዝግኣብሄር ንመተስከሪ ሓዋ ነፍስሄር ዮናስ ገብረዝግኣብሄር ክውዕል ዝተመደበ 15,000 ናቕፋ፣ ስድራ ቤት ስዉእ ጋይም ተኪኤ ንመተስከሪኡ ክውዕል ዝተሓስበ 15,000 ናቕፋ፣ ከምኡውን ስድራ ቤት ነፍስሄር ሓዳስ ገረዝግሄር ንመተስከሪኣ ክውዕል ዝተሓስበ 10,000 ናቕፋ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብተመሳሳሊ ማሕበረኮም ኤርትራውያን ነበርቲ ካርልስሩህን ከባቢኣን ጀርመን ከም መቐጸልታ ናይቲ ኣቐዲሞም ክናብይዎም ዝጸንሑ ስድራ ስውኣት ሸውዓተ ተወሰኽቲ ኣንስቲ ስውኣት ንምጥያስ 4200 ዩሮ፣ ኣብ ሂውስተን ቴክሳስ ዝነብር ዜጋ ድማ ንመጣየሲ ሓሙሽተ ኣንስቲ ስውኣት 3600 ዶላር ኣታዊ ገይሮም ኣለዉ። ኣብ ዞባ ጋሽ ባርካ ንኡስ ዞባ ሞልቂ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 69 መንእሰያት ብ27 ሓምለ ተመሪቖም። ካብ ሰልጠንቲ እተን 25 ጽጉማት ደቂ ኣንስትዮ ወርሓዊ ክፍሊት እናተዋህበን ብሞያ ስነ ጽባቐ ጸጉሪ ርእስን ምሕደራ ዋኒንን ዝሰልጠና ክኾና እንከለዋ፣ 44 መንእሰያት ድማ ብቐዳማይ ረድኤት ከም ዝሰልጠኑ ወኪል ኤሪና ሓቢሩ። እተን ደቂ ኣንስትዮ ብዝቐሰምኦ ሞያ ኣብ ስራሕ ተዋፊረን ነብሰን ንኽኽእላን ንኽምዕብላን ነፍሲ ወከፈን 20,000 ናቕፋ ወለድ ዘይብሉ ልቓሕ ከም ዝተዋህበን ኣብቲ ናይ ምምራቕ ስነ ስርዓት ተገሊጹ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ብወገኑ፣ እቲ ብሃማመተኤ ዝተወስደ ስጉምቲ ኣካል ናይቲ ዓቕሚ መንእሰያት ብምምዕባል ኣብ ልምዓታዊ መደባት ዘለዎም ተራ ንምዕዛዝ ዝዓለመ ወፍሪ ምዃኑ ብምጥቃስ፣ ሰልጠንቲ ብዝቐሰምዎ ሞያ ሕብረተሰቦም ከገልግሉ ኣተሓሳሲቡ። ሰልጠንቲ ብወገኖም ብዝቐሰምዎ ሞያ ነብሶም ኣማዕቢሎም ንኸባቢኦም ብእወታ ክጸልዉ ከም ዝጽዕሩ ኣረጋጊጾም። ነበርቲ ምምሕዳር ከባቢ ጽራት ንኡስ ዞባ ጊንዳዕ ኣብ ምዕቃብ ሓመድን ማይን ብሓፈሻ፣ ምጽጋን ናይ ሓመድ ጽርግያታት ድማ ብፍላይ ኣድማዒ ንጥፈታት የሰላስሉ ኣለዉ። 80 ሚእታዊት ናይቲ ብሓያል ተሳትፎ ኮም ዝዕመም ዘሎ ስራሕ ምጽጋን ጽርግያታት ምዃኑ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ሱሌማን ኣልመዳይ፣ ከም ውጽኢቱ ካብ ጊንዳዕ ናብ ጽራት ዝኣቱ 8 ኪሎ ሜተር ናይ ሓመድ ጽርግያ ከም ዝተጸገነ፣ ጎኒ ጎኑ ድማ ምስራሕን ምጽጋንን ዛላታትን ከትርታትን ይሰላሰል ከም ዘሎ ገሊጹ። ወፋሮ ብግዲኦም፣ እቲ ጽርግያ ብምብልሻዉ ኣብ ዕለታዊ ንጥፈታቶም ብሓፈሻ፣ ኣብ ኣገልግሎት መጓዓዝያ ድማ ብፍላይ ጸገማት ከጋጥሞም ከም ዝጸንሐ ብምሕባር፣ ኣብዚ ግዜ እዚ ሳላቲ ብውዱብ ዘካይድዎ ዘለዉ ዕዉት ወፍሪ እዋናዊ ፍታሕ ከም ዝረኸብሉ ኣረጋጊጾም። ዝኸበርኩም ተኸታተልትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ዝካየድ ዘሎ ውግእ ናብ ከባቢ ርእሲ ከተማ ካቡል ገጹ ይልሕም ከም ዘሎ ማዕከናት ዜና ኣቃሊሐን። ትማሊ 3 ነሓሰ ኣብታ ከተማ ጽዑቕ ምልውዋጥ ተኹሲ ከም ዝተኻየደ፣ ከም ሳዕቤኑ ድማ ሰብኣውን ንዋታውን ክሳራታት ከም ዝወረደ ተገሊጹ። ጣሊባን ኣብያተ ጽሕፈትን መንበሪ ህንጻታትን ሰብ መዚ ኣፍጋኒስታን ብሓፈሻ፣ ሚኒስተር ምክልኻል ድማ ብፍላይ ዒላማ ዝገበረ መጥቃዕቲ ቦምብ ከም ዘካየደ እውን እቲ ሓበሬታ ወሲኹ ኣረዲኡ። በቲ ፍጻሜ ዛጊት ቁጽሮም ዘይተነጸረ ሓያሎ ሰባት ከም ዝቖሰሉ ዝጠቐሱ ናይ ቀረባ ተዓዘብቲ፣ ሚኒስተር ምክልኻል ኣፍጋኒስታን ግና ካብቲ መጥቃዕቲ ንስክላ ከም ዝደሓነ ሓቢሮም። እዚ ሓድሽ ፍጻሜ፣ ሰራዊት ኣፍጋኒስታን ኣብ ደቡባዊ ሸነኽ ሃገሩ ኣንጻር እቲ ጉጅለ ዝቐንዐ ሰፊሕ ስርሒት ከበግስ ምዃኑ ኣብ ዝገልጸሉ እዋን ከም ዝሰዓበ ተፈሊጡ። ልዕሊ 85 ሚእታዊት ካብ ስፍሓት ኣፍጋኒስታን ከም ዝተቖጻጸረ ዝገልጽ ጣሊባን፣ ዝተረፈ ከባቢታት ንምሓዝ ስርሒታቱ ከም ዘሐይል እዩ ዝገልጽ ዘሎ። ወተሃደራዊ ገስጋስ ናይቲ ዕጡቕ ጉጅለ ዘስግአን ምስ ኣፍጋኒስታን ዝዳወባ ሃገራት ሰራዊተን ኣብ ተጠንቀቕ ከጽንሓ ኣዚዘን ኣለዋ። እዚ ሓድሽ ወተሃደራዊ ምዕባለታት ብሰንኪ ግዳማዊ ወተሃደራዊ ምትእትታው ኣብ ኣፍጋኒስታን ተኸሲቱ ንዝጸንሐ ጸጥታዊ ቅልውላው ካልእ ኣንፈት ከትሕዞ ከም ዝኽእል ምስ ኩነታት ናይታ ሃገር ቅርበት ዘለዎም ተንተንቲ ይእምቱ። ትማሊ 3 ነሓሰ ኣብ ማሊ ኣብ መንጎ ናይ ጽዕነት መኪናን ናይ መጓዓዝያ ኣውቶቡስን ብዘጋጠመ ሓደጋ ግጭት 41 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ እቲ ኣብ ማእከላይ ሸነኽ ማሊ ዘጋጠመ ሓደጋ ህሱያት ዝርከብዎም 33 ሰባት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰበ ስልጣን ናይታ ምዕራብ ኣፍሪቃዊት ሃገር ገሊጾም። ኣሜሪካ ኣብ 2003 ኣብ ዒራቕ ድሕሪ ዘካየደቶ ወተሃደራዊ ምትእትታው ዝተዘምተ ቅርስታት እታ ሃገር ክትመልስ ከም ዝጀመረት ሓቢራ። ብመሰረት ስምምዕ ክልቲአን ሃገራት፣ ኣሜሪካ ኣብ ቤተ መዘክርን ካልእ ቦታታትን ዓቂባቶ ዝጸንሐት ልዕሊ 17,000 ጥንታዊ ቅርስታት ዒራቕ ክትመልስ ምዃና ተፈሊጡ ኣሎ። ኣብ ዒራቕ ብሰንኪ እቲ ቅድሚ 18 ዓመታት ዝተኻየደን ገና ዝቕጽል ዘሎን ግዳማዊ ወተሃደራዊ ምትእትታው ዝበዝሐ ጥንታዊ ቅርስታታ ከም ዝተዘምተን ከም ዝዓነወን ጸብጻባት ይጠቕሱ። ኣብታ ሃገር ምትእትታው ዘካየዳ ሃገራት ምዕራብን ዕጡቕ ጉጅለ ዳዕሽን ቀዳሞት ተሓተቲ ናይቲ ዕንወት ምዃኖም ሰብ መዚ ዒራቕ ክገልጹ ጸኒሖም እዮም። ብሰንኪ እቲ ወተሃደራዊ ምትእትታው ኣብ ርእሲ እቲ ዝወርድ ከቢድ ሰብኣውን ንዋታውን ክሳራታት፣ ጸጥታ ዒራቕ ኣብ ሓጺር እዋን ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ ጸብጻባት የረድኡ። ምትእኽኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ኩሉ መዳያዊ ዝምድነአን ንምድንፋዕ ኣበርቲዐን ከም ዝሰርሓ ኣፍሊጠን። ሚኒስተራት ጉዳያት ወጻኢ እተን ሃገራት ካብ 2 ክሳዕ 6 ነሓሰ ብማንዛ ኣብ ዘካየድዎ ርክብ፣ ሃገራቶም ኣብ ምምዕባል ቁጠባ፣ ምውሓስ ዞባዊ ጸጥታን ምግታእ ለበዳ ኮሮና ቫይረስን ክተሓጋገዛ ምዃነን ሓቢሮም። ብዘይካዚ እተን ሃገራት ኣብ ዝተፈላለየ ጽላታት ምስ ካልኦት መሻርኽቲ ከም ዝተሓባበራ ኣፍሊጠን። እዚ ከምዚ ኢሉ እንከሎ፣ ደቡብ ኮርያ ምስ ኣባል ሃገራት ኣስያን ዝጸንሓ ኩሉ መዳያዊ ምትሕግጋዝ፣ ብቐንዱ ድማ ኣብ ምግታእ ለበዳ ኮሮና ቫይረስ ከም እተሐይሎ ሓቢራ። ቻይናን ጃፓንን እውን ምስተን ሃገራት ዘለወን ዝምድናታት ንምድንፋዕ ክሰርሓ ምዃነን ኣነጺረን ኣለዋ። ምትእኽኻብ ኣስያን ብሩነይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ይሓቁፍ። ኣብ ዝሓለፈ ወርሒ ሰነ ኣብ ዝተኻየደ ፕሬዚደንታዊ ምርጫ ኢራን ዝተዓወተ ሓድሽ ፕሬዚደንት ኢብራሂም ራኢሲ፣ ኣብ ልዕሊ ሃገሩ ጸኒዑ ዘሎ ኣሰራጣይ ክብል ዝገለጾ እገዳታት ኣሜሪካ ንኽለዓል ከም ዝጽዕር ኣፍሊጡ። ፕሬዚደንት ራኢሲ ነዚ መግለጺ እዚ ዝሃበ፣ ውጽኢት ናይቲ ምርጫ ብሃይማኖታዊ መራሒ ኣያቱላህ ዓሊ ኻማኒኢ ተቐባልነት ከም ዝረኸበ ብ3 ነሓሰ ኣብ ዝተሓበረሉ እዩ። ንገዛእ ርእሱ ብኣሜሪካ እገዳ ካብ ዝተነብረሎም ላዕለዎት ሰብ መዚ ኢራን ዝኾነ ሓድሽ ፕሬዚደንት ኢብራሂም ራኢሲ፣ መነባብሮ ህዝቢ ኢራን ንምቕያር ከም ዝሰርሕ እዩ መብጽዓ ኣትዩ ዘሎ። ንሱ ጽባሕ ሓሙስ 5 ነሓሰ ኣብ ዝካየድ ወግዓዊ ስነ ስርዓት ቃለ መሓላ ብምፍጻም መሪሕነት ከም ዝቕበል፣ ኣባላት ካቢነ ሚኒስተራቱ ክረቁሕ ድማ ናይ ሓደ ሰሙን ግዜ ከም ዘለዎ ጸብጻባት የረድኡ። ኢራን ኒውክሌሳዊ መደባታ ኣብ ዝምልከት ስምምዕ ዝኸተማ ሓያላን ሃገራትን ብመንጎኝነት ኤውሮጳዊ ሕብረት ካብ ዝሓለፈ ወርሒ ሚያዝያ ዘካይድኦ ዘለዋ ዝርርብ ዛጊት ተስፋ ዝህብ ውጽኢት እኳ እንተዘየመዝገበ ብጽቡቕ ይቕጽል ከም ዘሎ እዩ ዝሕበር። ኣብዚ ኣብ ከተማ ቪየና ኦስትርያ ዝካየድ ዘሎ ዝርርብ፣ ኣሜሪካ ናብቲ ኣብ 2018 ዝራሕራሓቶ ስምምዕ ክትምለስ፣ ኢራን ድማ ምሉእ ተግባራውነት ናይቲ ስምምዕ ከተረጋግጽ ዘይቀጥታዊ ርክብ ምክያደን ይፍለጥ። ዝኸበርኩም ተኸታተልትና፣ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ትማሊ ብዝተገብረ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ተፋንዮም። መበል 23 ፌስቲቫል ኤርትራውያን ነበርቲ ስካንዲናቭያ ብውዕዉዕ መንፈስ ተጸንቢሉ። ኣብ ንኡስ ዞባ ሞልቂ ብሞያ ዝሰልጠኑ መንእሰያት ተመሪቖም። ኣብ መንጎ ሰራዊት ኣፍጋኒስታንን ጣሊባንን ዝካየድ ዘሎ ውግእ ናብ ከባቢ ርእሰ ከተማ ካቡል ገጹ ይልሕም ከም ዘሎ ተገሊጹ። ኣብ ማሊ ብዘጋጠመ ሓደጋ ግጭት መካይን 41 ሰባት ሞይቶም። ኣሜሪካ ዝተዘምተ ጥንታዊ ቅርስታት ዒራቕ ክትመልስ ከም ዝጀመረት ሓቢራ። ዝኸበርኩም ተኸታተልትና፣ ዜናዊ መሰናድኦና ኣብዚ ተፈጺሙ። ብሩኽ መዓልቲ።